سلام زخبركم تخاتلتي مدبات الراديو إيرنا أزي فلي مدبيو مس دانيال تخلاوي كا دانيال وان نيشن إنا إلى كنجبر نسو حدا بروجكت مس بصوت خوينو أداريلو وي أب مسرح يركبالو إرتريا فرست زبل مزاي إرترا زبل نتا حسابات بخمي تبجيسو نبين مخاديو تايد الرخيتاتيو نتا حساب أبجيسو جلز بلو نتبتات كنا العلومينا نتوم كم بدوها تزقم حتى كا كم يجرون كسبروا مخانم حسبوا كفلانيو مجمرتا دانيال مسكناكا بخلت مهنياتات إنه عملت دعوة عدخا تزاربوت سرحوت دخمو حدا مسكنا زقبويو كلاي حجون فقد إنه عن كسر زمزخا مسكناكا يوه أنا وانا بخلتي وقت كما سنك هذا اللي حدا نزع دمازي أنا عخان ريدي رناني أني اللي كبرتها باللي أبرز يا خاب حنسينا تنقو بروت بزعبها هاجرنا تجدسنا بما قدنا زغزر له ويلنا نزار له أب حدا مدرك حدا سحنا يقولنا اللي ندابلكو نقولنا يسمع على تيمم project I know project Airtra first and Airtra next نقول فلي كان بلندينا ولا Airtra first بالحساب وين كابتم دبقوسو ددقفو إيو حجة أنا next نحن نزار مالتي مو project Airtra مسأيت Airtra نولينا أوكي تصبح الرأي تصبح تحسب بخمي متيو أو كمان قد أمي دحري أنت عين التركبوتات جلس أبغى سقط نجرني هو قرب ملسك بالندحريت مالتيو ولا مز تقاسكا جن مز تقاسكا بزعبها هاجر ناسي انتهى حيش لنا من قدام قديني زرخب الناسيو قداينة هاجريو دفال علينا نسيو درخب الناسيو أجي زو سنسلت نافي مالتيو جن بزع عمتات كم تفلطو كابتي لو تخمت صاب هاجر تقوينسي حنا بالديمقراطية بقوامة ومقدم كيتن كلا لنا زبل نسيتي زبقسنا نبزحات مالتيو أبز مسرح زخاء بتفلالي مقدين نبزح عمتات مالتيو أتليس بعلة قصر خلق ولا تقمينا بر عمتات أو دلت بليه حار 10 شمنت عمت 10 شعات عمت حجات اللوزات مثل العمت بزي مقرات أبتي زحاشة مقدي أم مقرب صنيع خل دفر مالتيو زخون كله بقص كيف الكلام على تقدمي تارتكل صحف قبلها خلق ذكر إنه مع 10 شعات عمت تدمت قبره مالتي أبكل تخت مقولة تغليها مالتي قاليو نتي زرات صبح كم زنديو بحدا زما قدسنا بنورك الملاس تخوي الناس كم زيد اللي الناس بالأكل كالوت كم زيادة تخوي ناس تسجنا يا كم زيادة تخوي ناس معرة يا كم زيادة تخوي ناس خابسر مبحاوي لان كم زيادة تخوي ناس أي تواز أننا كواحد اللي فخاء إذا تحساس بازي ناهيك ده في تحساس بازنا أساسيو نعنا خزور قدوم تيخوم قال ما لازم لا تحساس بقى صنيهم على حجة مجمرة يا خمسين قبولي خاطر قبر مخنياتو أبصقنا نندو بزعبها هاجرسي ولا بزعبها شغرم قام دي ولا بزعبها زقونا عينة حسب تمسخاس أو أنت هقولوا قالوا تقولوا ما نقول نبري لكن نحاول ندافع علينا مسرتاوي ما قد صنيح مالتي الصغاء حدا قنص تتكيمك ولا مزخونا يخون له أمر زيرو مسويانا يبقى كاب سودان كاب دبل سيلن مسويانا خان كالو تختم تتغليخا زغا دخون خوينس قونص أون مسكالو تشارك كان زبلي ثم بتعالو جنكا نو سلاماون أبروسي خا نتي كنسعر عند اللي حيل يأمين كارتي عكا بوجت المات هاجر كيف راسك تقبر له تحجز مسرة أو لو تقولين بزحت عمتات فلا للناس أني مز بروجكت خط حزل كم أنت أخوهم بقصد له أجز كله هاقنتات كله فتنتات صنيح خبالغ لي أب فاست فورورد تجرنا أنا بزح كي وصلنا مالتيو قال لنا خمزي أب كل تخت مقولة خليها درجة بسلستون قبل خليه تم أكلها يا قرب زار ولا دليل تست ما أكلها كأدبل هو صبوا خمزي جن بيننا تفلينا أما راسي هاجراوي وينو نايكالوت متتتها ودي تو جن
قدامنا ناير تراهيبو نجن ننفسه ما تكاتا خوين خسرع ودابا نفترض بالحساب كان يور مالتي دارغا سالساي مونغونيا خطب له تخليخا انا وانا او بزح نخم خمص بصعر كله مقدسات ولا له قال حجي موداتو نابزلنا ايوان نمصا مالتي هذا وكان تي كم زجرنا مرات خلينا نخلي الناس بالحيلي صبوا حساب ولا يهلو دامبرك اب ودبان اب كلتن اب طرنافن بتعم دخمين ولا هو دب اللي اكلونا يكونن نقل على ما بكونفرنس ادو سيمبوزيوم ادو اب قالدو اب ميتينز اب قالدو صبوا زربات صبوا منفس صبوا دليتي ناي لبي كمان فيك يكونن الله جن نمشتو زاد مع عينتها يكونن مالت حج انت كوين مالتيو تمدرخ نتوم كالوتي تقريف اللهم نتوم بيمانن بصقام كنلو نخل بس حدا وجن علول دخونه مدقاف بجكا መንግስቲ ተወቂስካ ንመራሒተ ገለ ተልካ በቃ አንፃር ኤርትራኻ ኢሉ አፀጊዑ ናብ ካብ ሃገር ከውፃካ ዘለ ሓይሊ ኣነ ደጋፋ ኢሉ ነብሲ ደምና ማለት እዩ በዛ ሓደ ወገን ከዓ ኣነ ተቃዋማየ ግድ ነዚኦም ዝፀርፍ ወላ ሃገር ትገልበጥ ወላ ባንዴራ ይንደድ ወላ ህዝቢ በተና ይገድሰኒ አንፃሮም ድኾነካ አንፃር ኢሉካ ኣብዚ ክልተ ምፍትፍና ፀኒሕ ማለት እዩ ሕጂ ብናተይ ተመክሮ ይወስዶ ዘለኹ ናይ ካልኦት ተመክሮ ከም ክኸውን ንኽእል እዩ መወዳእታ ምንታይ ትበፅሕ ማለት እዩ እዚ ይዋፅአና ሓደ መተካእታ ክንገብር ኣይከኣልናን ናይዚኦም ብክልቲኡ ወገን ዘለው ፅንፈኛታት ድኽንብሎ ኣኽራርቲ ድኽንብሎ ገለ ከዓ ነንሕድሕዱ ነቲ ሕብረተሰብ ኣብ ፅባሕ ኣብ ዘየድሊ ካልኦት ሃገራት እንተሪእናዮ ውግእ ሕድሕዶ ገለዶ ክእትወና ዝኽእል ኣጋጣሚ እቲ ለውጢ በቲሉ ካብ ወለዶ ናብ ወለዶ ንዘለኣለም ዝነብር ሰብ የለን ክሰጋገር እዩ ኣብ ሓደ መድረክ በፅሒና ዝሓለፈ ከዓ ሓሊፍ እዩ ዝሓለፈ ክንደይ ኣካትዕና እዩ 18 ዓመት 19 ዓመት ክብል ከለኹ ሽዑ ዓይነት ድመፅእ ዓይነት ለውጥን ምቅያር እንተትመፅእ ነይሩ ኣብዚ መሃለናን ክንደይ ሰብ እውን ካብ ክንደይ ምድሓነ ማለት እዩ ሕጂ ኣብዛ ሰዓት እዚኣ ከንታይ ንግበር ሕጂ ሓንቲ ካብታ ናይ ፕሮጀክት መፃኢት ኤርትራ ታው ፕሮጀክት ኔክስት እያ ትብል ኤርትራ ኔክስት ኣፍታ ኔክስት ኢና ከነተኩር ኣፍታ መፃኢት ኢና ናይ ድሓለፈ ብዙሕ ክንካትዓሉ ንኽእል ኢና ግን ከምዚ የዋፅእ ኣነ ኮንክሉድ ገይረ ሕጂ ኣብታ ኮንክሉዥን ግን ሓደ ዓባይ ነገር ካብ ሕጂ እውን ትፈልየና ኮይኑ ስማዓኒ ንስኻ እንታያ ከምዚ ዓይነት ናይ መፃኢ ጌርና ክንብልሲ ወይ ከዓ ናብቲ ነድልዮ ወይ ከምዚ ከማይ ዝኣመሰሉ ዝደልዮ ክንበፅሕ ኮይናስ ምስቶም ክድግፉ ዝፀንሑ ወይ ከዓ ስቕ ኢሎም ዝፀንሑ ምስኦም ኮንካ ንዕኦም እሚንካ ንዕኦም ኣብቲ ቅዋማዊ መገዲ ንዕኦም ኣብቲ ንቡር ምምላስ ዶ ይቐልል ወይስ ነዚ ኣካሉ ኢልና ዝፀናሕናዮ ደንበ ፈትሕዶ ደንበ ተቃውሞ ዶ ደላይ ፈትሕዶ ኢሉ ነብሶ ጠመቃ ዝፀንሐ ንዕኡ ካብቲ ሒዝዎ ፀንሐ ናይ ቂምን ፅልእን ጎነፅን ብሕልፊ ብሕልፊ ከዓ ምስ ዳርጊስ ናብ ገሊስ ናብ ሃገራዊ ክድዓት ዝኣቱል መገድን ንዕኡ ንምምላስ እዮም ሕጂ እኔ ተጠቀልላ መገድ ብናተይ መገድ እንታይ ኢለ ካንሽስ ዲሲዥን ዋላ ዓዊሎ እውን ካብ ሎምን እኒኦ ኢለ ዝገበርክዎ ነገር ማለት እዩ ኣብቲ ነዚኦም ኢልካ መስመር መሓዝ ማለት እዩ ኦፍኮርስ እቲ በዚ ሓደ ወገን ዘሎ እቲ ቀፃሊ እውን ክቃወም ፀኒሕ እዩ ገለ ፀኒሕ እዩ ግን ዜራ ብዛ ሓሳብ እዚኣ መፂና ማለት እዩ እቲ ሓሳባና ንፅለለይ ኣብቲ ቤተ መንግስቲ ወገን ዘለው ይቐሉ ክተረድኦም ድዩ እቲ መልስኻ ስለዚ ኣብኡ ፀጊዕ ሒዘ ዋላስ እስኪ ኣነፅለለይ እዚኣ ንክቐልል ሓፀር ከማን እዎም በልኩኻ ግን እቲ ኣብታ ትራፕካ ከይንኣቱ እቲ ነብሱ ደጋፊ ኢሉ ዝቆፅራ ወይ ናይ መንግስቲ ኢሉ ዝቆፅራ ናይ ብሓቂ እውን ኣይኮነን ባህላ እያ ምክንያቱ ኤርትራዋይ ከም ኤርትራዊ ዳያኻ እምበር ወኪል ናይ መንግስቲ ኮይኖም ወይቲ መንግስቲ እዚኦም እዮም ናትና ወከልቲ ኢሉ ድሳይድ ገብሮ ግን ንነብሱ ደጋፊ ኢሉ ዝቆፅራ ኣካል ኣሎ እቲ ሓደ ወገን ከዓ ተቃዋሚ ኢሉ ዝቆፅራ ኣሎ ሕጂ ኣብ ሪያሊ ተበፅሕካ ግን ትቃወሞ ነገር ኣለካ ትድግፎ ነገር ኣለካ እምበር ፃዕዳን ፀሊምን ኣይኮነን ግን ንክቐለልና ተኮይኑ ኣብቲ ቅሩብ ብካልእ መልክዕ ናብቲ ርእስና ኢና ንኣቱ ዘለና ኣብቲ ርእስና ኢና እውን ዘለና ግን ሓንቲ ነገር ኣነባኻን ትዕዝብትኻን ክትነግረኒ ደልየ ኣብ ክልተ ላይን ናይ ክልተ ላይን ተመክሮ ከም ዘለካ ተገንዚበ ኣለኹ ብቐረባኻ ስለ ትሳተፍ ዘለካ ካብቶም ብዙሓት ዝዓመቆን ዝሰፍሐን መረዳእታን ግንዛበን ሒዝካ ኣለካ ኢለ ዝኣምን ንነዊሕ ግዜ ብደገፍቲ ትፈልጦም ዝነበርካ ምስ ቀረብካዮም ከመይ ኮይኖም ፅኒሖምካ ኩሉ እቲ ብዛዕባ ኤርትራን ብዛዕባ እቲ ደላይ ፍትሕን ዝብልዎ ማለት ንዓኻስ እንታይ ቀይሩካ እናትካ እንታይነት ናይ ተሓሳስባኻን ብዛዕባ ኤርትራ ዘለካ መረዳእታን ትፅዕሮን ነዊሕ ዓመታት ዝኸድካዮም ሲ እንታይ ወሲኹልካ እንታይ ቀኒሱልካ ኣናባባኻስ ከመይ ኮይኖም ዝረኸብካዮምን ምስ ዕለልካ ምስኦምን ፅቡቅ ትሕቶ
تي مجمرة قات فيلن ويكا بوشت خان بسخات نقرأك إذا سي قال خونا اللو الكاب على خاطر قرد حر أو مسكر كترغب خاب معك أنا اللو مالتي حجي بزعبة بزحاتنا دقفت خن بالكلناسي بشحاتنا هم قوت سرقلات حجي خبتهم درخبكم طرح نقوصرم مالتي من تقللنا جن انتي نقبر حدا average سبات نقولنا just they are civilians أب دراشات رخبهم إيرتراوين يوم of course ميديا دي بقول دي بانديرا إيرترا حزم تاريخ دقفتي إلك خلقات محازة اللو قال جن average ما راح قبرتنا حدثنا يكونن جن كماي كما خاخوي نمسي حساو مقلص له مالتي كابوم لعلت إلنا ودبته نبلهم نخلتهم أم حدرتي أب كتماتات اللو حجي قال يوم ناي أب ناي كوميونيتي قال خوينا ما حدرت قل نام دقاف دزوزو عينت قل كتوصدم تخلي خمالتي ان نفسه مكان ايرتراوي الامبر دقاف تقامي لهم نفسه من ايروان كون قال عرفت كابتناي هقدف محدر هذا نبلو ولا كادرتات دخن بلوم ولا ترنفتي زيرو قنا افتي بوليتيكاوي دحن اكمم ابالات قدفن ناي بحق السمسي نحنا دقفته قبل كمان مع ملك علم بالمالك انا تسسم تمزقوا ابالاتهم مالك لعلت لك عبيت كادرتات قال اختبل تخيل لعلت لك امباسادرات دو خالد تبل وش تعدد اللون منسترتات دو قال الصرح اكل ناي بحق اكل نايت منقست قال دخون هم دالك انت تنعقنا تلينا حصر لك أنت نوي حلال سلا دخونه كابلا على خساب تحتي دقرب منه لك إني هنا كوم يوم إلى سلا أمني لك تعني رغم حج حدا دقفت لك أو خلقها دقفت مع لسي كم تا أتقعت تروح تخون دلا مالك دبلة أتقعت خم أي سأنون يوم الله خان ريم من أتم أب ميديان قلنا ريم جن نعين تايم دبلنا مالتي وابتي بتيلو إذا تبلا ذا الخاص نحن ونكهم عينا نولد لنا جن شعو أفتقن يا تمثل الله أفتقن أجابة بالله واحد لك كلايكا هاجر تصابوتات الله قال الله واصل إذا قدام الناس نسرح سلزي نايكل لما معك أني من تاي لما قلت مسلك أبتي دليتن نبر كل الله وحق كل الله فتح كل الله قال بدي سما مع حدث سبر قيبه ونايف اللي أما أنت قمت هسه معاس مالتي أفتح تايمين معاس أنا حجت راح يكون استمالي خوني روح تقدر دخل حجي توحد دخل صباح قن بتحروا كان كخمزين لنا خنفتنا فانا كلنا خنزاربونا يكالنا سلازي دحان متناي معاس ناي صباح دي ناي دحر صباح سنحلنا مجمرا كن كنسامع حنكلا لنا نعي كم دانيال كم صلاه اليوم سمعني كل يوم كم صلاه اليوم سمع معك الناس لازي إذا بجبر خمير خب كايد بالتراخوينو كابتم زم كلهم تواصل كا درخب كومي مالتي قبل لا ساب تحت دلو قد سالوا رخب لهم قال لهم كم ميديا قال فرينو تكونوا مساعتهم من قالن كم زاد بلكايا نحنسب أنا ونتي أب نحنس ردانيو أبحرق أنا بأبصل أبصل أوكي بلوني جن ما يبحق لسه بوينت اللي خاتهون كم أنا فلوتس انتهى خوينا يوم قالت يحزر كاندي قريب كم صراحة جن لك خمانة دك سمو خينا مسمعك قد حق خاء ولا يلعلوا قبرتنا حدا تقولنا يكونن نساتهم تدليو أب إيدهم كوينو كل قبروا قلنا يكونن جن ولا نحوي كتفوت خونك أبتقوت قرب لك زولا تحساس واجن كلها تمرادو الرادو جن مينيمم سأمنتين هنسا مع نخل أبي أفراونت أبزياخا بزيك العالم بحث لنا غيرت أكبر اللي داني إذا أقدر مثل زغنت قرب يحطوه قبلك وسخك كم سعذب كم ذنب كان قال لها بغرابة ونعيلك كم ترداحات نقرن لها إذا سلمنتاي دا أي مسلكا نتي إتزسمعهم إتزأمنلو وزيوم نقالع كزاربو زي سمعو نابنت أبستفل على ميدياتات كما تخوليو تزلوهم حسب تمنقس تزخودو زلو ندقفوينا قن بزن مخنياتات حجي كم تبلو زلوهم زي مقبارس إذن مخنيات سلزلو إيلوم بقالع كزاربو زي كإلولو مخنيات كي يكافلو خادو كم حسب مخنياتو دقفتي تباهيلوم مستقلتو بهاجر زي قدسو بحزب زي قدسو بتسرعة راح زي قدسي وتسأل زلوا إذا سأل زين خيروه حدث خاخ ملك أسب حجي زيادة قربة سلزلكا انتهي تراخ اللو كايخل مرداتهم ككافلو ونهزبي كسمعهم
ንሶም ከታኾይኖም ከምኡ ዘይገበሩ ኮይኑ ይስምዓካ هو زيادة دقاقي من نفسي وند حتى حدا ኮይኑ ይስምዓኒ እቲ ብዛዕባ ኤርትራ ጽቡቕ ብዙሕ ነገራት ኣሎ ፈቲና ጸሊና ኸ ኣነስ ኣብ ኣስመራ ብሰማንያታት ዓብየና ሕጂ ካቴድራል እታ ሰዓት ሰሪሓ ይትፈልጥኒ ብግዜ ደርጊ ደይ ትሰርሓሉ እዋን በዛሕካ ትሰርሓሉ እታ ሰዓት ግን ንመዓልቲ 2 ሰዓት ግን ሓቂ ትነግር ኢኻ ይፈትዋት ሰዓት 2 ተይላ ዋላ ተሴራ ኸላለካ ሳምታይምስ ኣብታ ሰዓት 2 ትረኽባ ኢኻ ሕጂስ ድኾነ ዋላ ሰባር ነገር ከማነ ይጽቡቕ ኣለዎ ማለት እዩ ሓቂ ኣለዎ ግን ሓቂ ኸ ኣብ 30 ዓመት ን30 ዓመት ድሕሪ ናጽነት ዘመሓደረ መንግስቲ ብዙሕ ነገራት ጌርና ክብሎ ድኽእል ነገራት ኣሎ ሕጂ ሓደ ካብቲ ጌጋ ተገበረ ኣብዚ ደንበ ተቃውሞ ኮይኑ ዝስምዓኒ ብዛዕባ ኤርትራ ጽቡቕ ምዝራብሲ ነቲ ስርዓት ጽቡቕ ኣለኻ ኢልካ ብድጋፍ ስለ ድኾነ ይትረፈና ዝብል እዩ ሕጂ እንዳተቐየረ እንዳሓሸ መፅእ ኣሎ ኣነ ግን ኣብዚ ብዙሕ ስለ ድገበርኩ እቲ መጀመርያ ግን ነዛ ባንዴራ ኤርትራ ትንክፍ ኣቢልካ ንዓተ ሒዝካያ ምባል ነይሩ በብቁርብ ድሓን ምስታ ሰማያዊት እንደላ ገባልካ ከምዚ ናይ ቀልዓለም እውን ድኽዮ ደሎ እዋን ነይሩ ተፃወቲ ኩዕሶ ኤርትራ ኢዶም ሂቦም ኣብ ሓደ ኣፍሪቃ ከይዶም ኢዶም ምባል በቃ ከም ጠቅዒት ትረአ ገለ ማለት እዩ ሕሪት ጋንታ ኤርትራ ስዒራ ምባል ግን ዝሕፍር እዋን እዩ ነይሩ እዚ ሕጂ ተቐየረ ምናለካ ናይ በዓል ቢንያም ግርማይ ዶ ገለ መልኸ ኮ እንዳልካ ባንዴራ ኤርትራ ኢልካ ኣትሌታት ክስዕሩ ከለዉ ገለ ሕጂ ከምዚ ንቡር ንወስዶ ኣለና እምበር ከም ሓጢኣት ይቆፅር ነይሩ ንሓንሱ ንጎኒ ንበሎ ግን ተነፅረልካ ንቕረት ኣግበረለይ ናብኣ ክመፀካ እየ ተምሃሮ ኣብ ማይ ነፍሒ ተመሪቖም ምባል ሓጢኣት ኮይኑ ዝስምዖም በተቃውሞ ፀኒሑ ሕጂ እንታይ ደለካ እዚ ኩሉ ተደሚሩስ እንታይ እዩ ብዛዕባ ኤርትራ ፅቡቕ እንተተዛረብናስ ደገፍቲ ንበሃል ብዛዕባ ኤርትራ ፅቡቕ ክዛረብ ደይደለካ ንኤርትራ ሕጂ ሓደ ዝፀገም ፀኒሑ ማለት እዩ ብዛዕባ ኤርትራሲ ፅቡቕ ምባልሲ ከም ሓጢኣት ክቁፀር ከሎ ንዖም እውን ሞር ኣብ ዲፈንሲቭ ጥራሕ ደይኮነስ ኣብ ኦፌንሲቭ ወረክሰም ዋላ ጌጋታት ካብኦሰምካ ብኣቶም ወገንካ እንታይ ይኾናል ድኾነት ጌጋ ልክ ከምዛ ናይ በዚ ሓደ ወገን ዝብሎ ዘለኹ ድኾነት ጌጋ ብዛዕባ እቲ መንግስቲ ምዝራብ ከዓ ከምዚ ነቲ ፀላእ ዝሕጎሶ ኮይኑ ዝስምዖም ክሳብዛ ሰዓት እዚኣ እውን ኣለዉ ማለት እዩ ግን ንኩሉ ዶ ገልፅዎ ንኩሉ ምክንያቱ ብኦም ዘሎ ህዝቢ በዝሕ ግደ ሓቂ ተኮይኑ ንኩሉ ይገልፅዎን እዮም ሕጂ ዜሮ ከዓ ንሓደ ግሩፕ በቶም ጫፍ ኢኮንካ እንትዕቁኖ በቲ ማእከል ኢኻ ትዕቁኖ እቲ ማእከል ዘሎ ህዝቢ እቲ ማእከል ዘሎ ኣብቲ መንግስቲ ዘሎ እቲ ማእከል ዘሎ ኣብ ህግደፍ ዘሎ ኣባላት ዘሎ ዋላ ከም ኣኽረርቲ መሲሎም ዝረኣዩና ኣብ ሚድያ ክትሓሰሙን ውሽጦም ክትኣትውን ከለካ ግን they are more moderate ኮይኑ ተሰሚዕን መዚኣ እታ ዓበየት ፍልል ክብለካ ደሊ ኣብ ካልእ ወሲደካ ከይትመን ዳእምር ፅቡቕ ሕራይ ብሓንቲ ሕቶ ክንሰግር ኢና ናብቲ ካልእ ኣርእስትና ማለት እዩ ሕጂ ንኣብነት ራድዮ ኤረና ብዙሕ ግዜ ትፍትን እያ ነቶም ኣብ ቅርበት ምስ መንግስቲ ዘለዎም ኣካላት ናብዚ ክትዕድሞምን ሓሳባቶም ከካፍሉን ብዛዕባ እቲ ዝበሃል ዘሎ ተሓቲቶም ክምልሱን ዕድመ ተቐርብያ ግን ብዙሕ ግዜ ይንፀግ እቲ ዕድመታት ሕጂ እዚ ከምዚ ዓይነት ከመይ ትሪኦ እንታይ ትዝዕዝብትኻ ትብዓት ዘይምህላው ድዩ ዋላስ ነፃ ሚድያ ዝበሃል ብዘይካ እሶም ዝሳተፍሉ ናይ ብመንግስቲ ዝተወደበ ናይ ሚድያ ትካላት ካልእ ሚድያ ክቕበሉ ስለ ዘይከኣሉ ድዮም ዋላ ብዚኣ እዮም እቲ ናቶም ሓሳባት ክከካፍሉ ፍቓድ ዘይሂቡኻ ዘይቀርቡ ክሳብ ሕጂ ከምኡ ፀኒሑ ኣሎ ብሕጂ ከስተመሓየሸን ክመሓየሽ ዝኽእልን ኣንፈታት ትሪኦ ዘለካ ንስኻ ከይፈተና ክመሓየሽ ክኽእል ኣለዎ እዚ ብሓደ ወገንካ ኣይኮነን ምክንያቱ ከም ዘለካ ናይ ምትፍናን ፀኒሑ ኣነ ከኽፍኣካ ስኻ ተኽፍኣኒ ኢኻ ንኣነ ከመይ ገይረ እዚኦም ከዳዓት ክብሎም እየ ሸየጥቲ ሃገር ክብሎም እየ ወይ ኣነ ክብሎም እየ ጥራሕ ኢሉ ድብገሳ ኣካልን በቲ ሓደ ወገን ክረኸብ ኣይክእልን ግደ ሓቂ ተኮይንካ ኣለዉ ብናተይ ዓይኒ ማለት እዩ ዋላ ውዳበታትን ገለ ናብ ዘንበ ተቃውሞ ካብቲ ኤርትራውነት መስመር ወፂኦም ዘለዉ ሕጂ ንዓቶም ዘተባብዕ ነገር ኣይንደልን ምባል ንቡር ክህሉ ክእል እዩ ገሊኦም ከዓ ዋላ ብሬድዮ ኤረና መፅኡ በቃ ምልኪ ይቐፅል ኣብ ኤርትራ ክብለልካ ኦፍኮርስ ኣምፂና እዮም መባል ክኾነካ ክእል ግን ንምሸቱ ሲ ወኪል ናይ ደገፍቲ እውን ክኾኑ ይክእሉን እዮም ማለት እዩ ድኾነ ኮይኑ ሳስተይናብል ኣይኮነን እዚ ዝፀናሕናዮ ሲ ክቕየር ክኽእል ኣለዎ ማለት እዩ ሕጂ ንክትቀራረብ ግን ሚኒማም ሪኳየርመንት ክህልወካ ኣለዎ ማለት እዩ ፈደይኮነ ቀላል እንያ ኩላትኩም ናባይ ምፁ ሓደ ኣለና ምባል እያ ሳባኣቶም ወገንካ ሓራይ ኩሉ ነገርኩም ትብልዎ ፀናሕኩም ገዲፍኩም ምሳና ምፁ ሓደ ንኸውን እያ ትኸውን ዘላ ግን
كساب حجي إذا ناي تبقصونا نبزار استنام نملاس مالتي ناي بروجكت إيرترانكس نعان حاسبة خلنا بزحون أعرف بخون مجمريا كابت خبر فوتون كأنا مالتي حدا زي دقة فتقاوم دبل تجانا نأمر نقول ناي قلصني دبل أب حسام مرعى مالتي مجمريا خميل ذي هلو صاح جون دكاتو هلولي كده حقا دقة فتقاومي ششاي دقة فيه وإذا تقاومي دبلنا that's like saying شاي سواي اوكي كون لعلخ نفلطه بعد حداري او لعلخ بروفيشنال كون لعلخ هيمانته كون لعلخ فيلوزوفناته كون لعلخ التعبابي التحساس كوش تمساته خانش شاي تقلصو مالتي بس خماني ميتي يكون ستيبس نوش تمساته دحري كمان كتقاقها زي حنت خل تستفلط قبل كما قلت غنا يواصاناني مالتي حجي حدا خون نقبو እንዳቅ ህዝቢ ማለት ይግደፈት ናይ ተካላው ደኾነ ስርዓት ላይክ ናይ ሚድያ ዲ ናይ ገለ ተካላት ገዲፍካ እቲ ህዝቢ እንዳተቀራረበ ከመዝ ተኸሎ ተኣኪብካ እስከ ንዕልል እሞ እንታይ ደደግፈና እንታይ ደቃውመና ሽዑ ካመን ደኾነ ነገራት ኣሎ ኣብ ሰለስተ ክንሰማዕ ቀሊል ኮይኑ ረኺበ ማለት እዛ ፎርሙላ ክትሰርሓላ ምክንያቱ ኣብዚ እንተ ተሰሚዕናስ ኣብቲ ብዛዕባ ኤርትራ እዚ ፕሮጀክት ዶ ዝገለና ልዕል ባህል ኣሎ ሓንሳ ንሰረ ንኸሊና ኣብዚ ስኻ ትብሎ ዘለኻ ናይ ተሓደ ኣብዚ ሓደ ሚድያ መፂኡ ዝዘረበሉ መገድታት ከዓ ክነኣቱና ዘብለካ ነገር ኣሎ ቅድሚኡ ግን መገዲ መፅረገዲ ኾና ዋላ ኩላትና ክንጥቀመለን ዝግባአና ማለት እዩ ሓደ ኤርትራውነት ዝብል እዩ እዛ ኤርትራውነት ኣበይ ዘላ ኤርትራውነት እዩ ስበልካ ዲኻ ትኮርዕ እዛ ትሕፍር ኤርትራ ዶ ገለ መለ ዶ ከምኡ ድብል ሰብ ሓቂ ንሓቂ ምዛኣነ ዝብሎ ዘለኹ ክሰማዕ ይክእልኒ ውፅኢት ምስ ረኣየ ግን ክሰማዕ እዩ ምክንያቱ ውፅኢት እዩ ክደልሱ ኣበይ ዘሎ ድብል ዘሎ ሕቶ ይደለዎ እሱ ፈላሚ ይኮነ ተፈላሚ ኣብ ቅድሚ ዘሎ ጸልማት ኾነ ኣብ ቅድሚ ዘሎ ደይብር ኹን እንዳፈለጠ ኣነ ኣብ ኤርትራውነት ጥራሕ እንታይ ማለት ኤርትራውነት ትሕዞን ትጭብጦን ኤርትራውነት ምዃን ኤርትራውነት መግለፂኡ ቀላል እያ ዳስ ባይ ዘ ወይ ኣብዚ ናይ ከም ደገፍቲ ንቆፅሮም ኣብ ፌስቲቫላት ዝህዝቢ ንሪኦ ማለት እዩ ኩሉ ሰብ ደጋፊ ማለት ኣይኮነን ኤርትራውነት ንዑ ሓንቲ ሰከንድ ይወስደልካ እንታይ ያልካ ትነግሮ ንምንታይ ንመን ተሸግሮ ዘላ ነቲ ካውፅኡ ኢሉ ወይ ከዓ ሓሳቡ ክገልጽ እቲ ኤርትራውነት ከም ፀገም ኮይኑ ዝፀንሖ ዘሎ ኣካል ግን ንዑ ግን ክትገልፀሉ ኣለካ ማለት እዩ ብሓፂሩ ኤርትራውነት ማለት ኣብ ኤርትራ ምእማን ማለት እዩ ኣብ ልኡላዊት እዛ ዘላ ኤርትራ ሓንቲ ባንዴራ ኤርትራ ዘላ ሓንቲ ባንዴራ እዩ ዘለዋ ብዛዕባ ኣሜሪካ ክዛረብቲ ኮይነ ካልእ ባንዴራ ኣሜሪካ ምፅአ ተትዕገርግር ኣብዚ መን እዩ ውስታ ክብለኒ ጀርመን ከይደ እዛ ናይ ካልእ ዋላ ባንዴራ ናይ 100 ዓመት ነበረ ተምፅእ መን ይኸኣምነኒ ሕጂ ኣብ ከምዚታት ንኣሽ ነገራት ኣሎ ትደርፍታት ሕጂ ኤርትራ ምቕዳም ማለት ንመልኪ ይቐፅል ማለት ኣይኮነን ኮይኑ እውን ኣይፈልጥኒ ማለት እዩ ሕጂ ኣብ ኤርትራውነት ትሰማዕ ሕራይ ኣብዚኣ ተሰሚዕና ኣለና ድሕሪኻ ካብኣ ውን ብርትዕ ትብል እያ ማለት እዩ እዚ ኩሉ ተገበረ ንስኹም ከም ዝተጋጊኹም ንስኹም ተጋጊኹም ንስኹም ባብዚ ነርኩም ንስኹም ባ ከምዚ ኢልኩም ላ ናይ ትማሊ እዩ the past is dead እዚ ናይ ዝመፅእ ግን እቲ ንዑ እቲ ሕሉፍ ግን ነዚ ዝመፅእ ዘሎ መቕድም ክኸውን ይኽእል እዩ ማለት እዩ ከምዚ ምስ ኤልያስ ኣማረ ብዙሓ ሚድያታት ብሓንሳብ ንገብሮ ፕሮግራማት ኣለሞ እሱ ድብል ኣላ ፅበት ብእንግሊሽ ኮይና the past is prologue to the future ሕሉፍ ትርስዖ ማለት ኣይኮነን ነዚ ዝመፅእ ግን መቕድም ኮይኑ كقصلنا خلي مالتي بخمو منفس تراداريكا بحسب قبلنا مالتي بناي حدقتن عرقن الرسعدو قلدو فتحدو او كنا ناتنا لنا كده فمت نايت مالي كم إيرتران كنا نرخب كتب له خلا حاجه ليترالي بحساب كفت تدخل مايك ستدخل شاشه ستدخل بيرا ستدخل زي اخ تقبر على مالتي انت سال شيء ولا تي إيرتران نتزامن كم زبلكايو خبت إيرتران نتزامن تبانديرات روز الخون تزلو وقعاوي ዓለም ለኻዊ ባንዴራ ተቐቢሉ ወን ኤርትራ ኢሉ ዝኣምን ወገን ግን ከዓ በቲ ስርዓት ዝተበደለ እቶም ደገፍቲ ከዓኒ እቲ ስርዓት ንኤርትራውያን ዜጋታትን መንስያት ክብድል ከሎ ዓገብ ዘይበሉ ኣካላት ኣለዉ ሕጂ ንሕና ኤርትራውነት ጥራሕ ንእመን ክትብል ከለካ ዝተበደለ ኸ ማለት ከምዚ ኣፍልጦ ኣይትህብዎን ዘለኹም በቲ ነግረኒ ዘለካ ኣዘራርባ ኤርትራውነት ዝኣምን ኮይኑ ባንዴራ ወግዓዊ ናይ ኤርትራ ባንዴራ እውን ዝኣምን ዝቕበል ኮይኑ ወይ ከዓኒ እወ ኤርትራዊ እዚ ናይ ኤርትራ ባንዴራ ኢሉ ኣፍልጦ ዝህብ ኮይኑ ግን ከዓ ዝተበደለሉ ካ ክፍለጠሉ ዝደለ ኣካል ከ እሞ እንታይ ይኹን ኣቐዲምካሲ ምስ ትብሎ ዘለካ ከም ነጥቢ ክውስኽ ኣይነበሮን ዶ እወ ብኤርትራ በቲ ዘሎ ሕጂ ኣካይዳ በቲ ዘሎ ስርዓት ዝተበደለ ንፈልጦ ኢና ግን ከዓ ንዕኡ እውን ሓሳብ ኣለና ዝብል ክትውስኹስ ኣይትኽእሉን ዶ ወይ ክትውስኹስ ትኽእሉ ዶ ኣብ ምልስ ከብለካ ዋን ኔሽን ሓሙሽተ ነጥቢ ናይ ዋን ኔሽን ንብለን ንደጋግመን ነይረን ማለት ክሳብ ሕጂ እውን ኣብ ቦታን ኣለዋ ተቐዳመይቲ ብማዕረ
نشكون هزبنا شكون أنت الله بيرترا حما أنت الله معريد بتصحنا التحماق نحادة يربح نحادة يتصبق ويكان حادة فلي شكون زبل هاي زيرو زيرو of course جنابنا أنا أبتبوتاي اللي خنص لازم تي أدرعنا عاي كم دانيال كم تسألني كلني جن كم هزبك نقاط رخ لنا نحادة أي قربو نحادة بتصحمل لازم قدم كدادم أنا بحنساب تشكونا ويكا بحنساب حتى لنا دبل بحنساب كوينو خم حدا كويني دمتس exceptions አለው ዳንኤል ቅረት አግበረለ exceptions አለው ማለት ብፉሊ ክረአዩ ዝግብኦም ሰባትን ዜጋታትን አለው ንኣብነት ዞም ኣመንቲ ናይ ፔንተኮስተ ንነዊሕ ዓመታት ኣዝዩ ኣስካሕካሕ ዝኾነ ግፍዒ ክወርዶም ፀኒሑ ኣሎ ብናይ ፅሕፈት ሞይኦም ብናይ ፖለቲካ ዝምባለኦም ብዝተፈላለየ ምክንያታት ንነዊሕ ዓመታት ዝተቐፈዱን ስድራ ቤታቶም እውን ናይቲ ኣካላት ወገናቶም ግዳይ ዝኾኑን ኣለው እዚኦም ምስቲ ኩሉ ህዝቢ ዝጭፍጨፍ ዘሎ እዩ ኢልካ ክትድምድም ማለት ፍትሓዊ ድዩ ማለት زياس قرب تبرهالي انت كوم انت ده يهلو انت هاي لوط اللي انا بيرد انت زي هلو انت هاي زارب لنا ግን አምን ታኸት አስራ ማለት እዩ ኮማ ዓይነት ክመጽእ ከሎ ከመይ ጌርካ ናብ ድሙር ትመልሶ እታ ሓንቲ መስርሕ ደላትና ሕጋዊ መስርሕ ሓሳኻ ማዕረሰብ ኣብ መንጎ መንግስትን ኣብ መንጎ ዜጋታትን ተኣስር ሕግን ቅዋም እያ ሕጂ ነዚኣ ኣብ ንቡራ ንምምላስ ማዕርያ ትብፅሓና ምባል ናታ ብኩራት ግን ከምዚታት ሕጂቲ ሳዕቤናት እዩ ማለት እዩ እዚ ግን ናብ ካልእ ጠምዚዞም ንሕና ኣብዛ ዘለና ውራጃ ንዓና ጥራሕ እዩ ድወርደና ዘሎ እቶም ካልኦት ከዓ ነቲ በውራጃኦም ይድግፍሎ ገለ ትብል ግን ናይ ብሓቂ ሓሶት ሓንቲ መርትዖ ዘይብሉ ካብ መጀመሪኡ ብቕንዕና ኣይመፅእ መዕገዝ ግን ኣብ ከምዚታት ዝምባለታት ሒዙ ምስ ፀንሐ ነቲ ደጋፍን ተቃዋምን ዝብል የተፋንኖ ማለት እዩ እምበር ግደ ሓቂ ካብቶም ጋዜጠኛታት ጀሚርካ መራሕቲ ሃገር ነበሩ ጀሚርካ ልዕለይ ልዕሊ ዳንኤል ተዛረበሎም ኣሎ ኢላ ሓደ ኣይፈልጥን ኣይኣምንን ግን ኣካል ናይዚ ክቕየር ዘለዎ ኣሰራርሓ ተኮይኑ ብግልብጡ ትማሊ እውን ክሳብዛ ትማሊ ድምፆም ከይስማዕ ካልእ ድገብር ነበረ ሰብ ተገልቢጡ ንከምዚ ከማይ ሃገራይ ተቀድሙን ይኹም ዶ ህዝቢ ተቀድሙን ይኹም ዶ መሰል ዶ ገለ መለ ኢሎም መረ ንፍትን ማለት እዩ ነው ግደ ሓቂ ንዑ መተካእታ ንግበረሉ ንዑ ንዕርዮ ኢሉ ኣብ ሃገራዊ መስመር ንተኣሰር ክብል ከሎ ደይደለየ ህዝቢ እያ ከማን ትብል ዘለኹ ሓደ ገለ ይከውን ሕጂ ነዚ መተካእታ ሕጂ ተገልቢጡ መፅኦም ሞ ገሌና ብዛዕባ እስራት ዶ ብዛዕባ ሃይማኖታት ዶ ገለ መለ እዚ ብኩራት እዚ ንሙሉ ኤርትራ ብኸመይ ከዓ ባይ ዘ ወይ ኣብቲ ምድጋፍ ንብሎ ኣብቲ ገለ ንብሎ ሕራይ ኮኑ ኢሉ ድስዕስዕ ሰብ የለ ሕራይ ኮኑ ከምኡ ኢሉ ዝቐፅል የለ ከመይ ኢልና ኢና ንቕይሮ ከመይ ኢልና ንከመይታት መሰል ሰብ ክንከላኸል ተኮይንና ግን ቅድም ሃገር ተሃሉ ቅድም ቀዳምነት ናሰዓር እዚ ሓርካ ተፃብኦታት ናይ ደገ ገለ ዝበሃል ከዓ ኣብ ርእሰን ጥራሕ ዘሎ ኣይኮነን ገሊኡ ሪልዩ ገሊኡ ተጋነነ ገለ ክኸውን ይኽእል ግን ኣለዎ ንዑ ኢልካ ይህን ምባል ግን ካልእ ነገር እዩ ማለት እዩ ሕጂ ጥልቕ ንብል ኣለና ማለት እዩ ዳስ ዋይ እቲ ውፅእ ኢልካ ካብዚ ሞራል ሃይ ሆርስ ዝብልዎ ብእንግሊዝ ኣብ ፈረስ ተወጢሕካ ኣነ ፅቡቕ ኣለኹ ኣነ ፍትሕድ ኣለኹ ኣነ ንኤርትራ ፅቡቕ ሓስብ ኣለኹ ተረፍኩም ግን ጨከንቲ ተረፍኩም ግን ዓያሹር ተረፍኩም ግን ስሱዓት ኢኹም እሞ ኢሉ ምፍራድ ግን እዚ ደየቀራርብ ደሎሞ ሓቂ ስለ ደይብሉ ክግላህ ኣለዎ ማለት እዩ ኣብታ ነጥቢ ክምለሰካ ግን ኣብታ ኤርትራውነት እንተሰማሚዕና ባይ ዘ ወይ 99 ካብ ሚእቲ ህዝቢ ኤርትራ ኣብ ኤርትራውነት ሰማዕ እዩ ዋላ እቲ ሕርቃን ዘለዎ ዋላ እቲ ትማል ባንዴራ ደንድ ነበረ ከምዚ ሓሪቑ ቆልዓ ምስ ኣዲኡ ተባኢሱ ዝተመሊሱ ናብ ካንሸሎ ማዕፆ ድስንዱ ገዙ እዩ ግን ኮሚታት ኣለና ግን ኣብቲ ኤርትራውነት ዘጠራጥር ኣይኮነን ኣብቲ ሕድገትን ገለን ከዓ ከይፈተና ድሓን እቲ ብፍቶት ንብሎ ዘለና ወይ ከዓ ልቦና ጌርና ለባማት ኮይና ንብሎ ዘለና ምርድራእ ምቅራብን ንፅባሕ ንጠመስኪ ድሓን ናይ ምሕሳብ በሎ ምርጫ እውን የብልና what else are we going to do ሲቪል ወር ዲና ክንገብር ኣይንገብርን ኢና ሽዑ ኣብታ ሳልሰይቲ ትኸይድ ማለት እሞ እንታይ ኢና ንገብር ኦኬ ኣብዛ ሰዓት እዚኣ ዘለናዮ ኣብ 2023 ተወዲዕ 14 ኢና ናትሉ ኣለና ብኸምኡ ጥራሕ ኢና ክንሓስብ ንኽእል ቅድሚ 10 ዓመት ቅድሚ 20 ዓመት ተገበረ ኣገዳሲ ይኹን ኣይኹን ሓሊፍ እዩ ሕጂ እንታይ ኣብ ምንታይ ክትበፅሕ ማለት እዩ ከመይ ጌርና ኢና ንሰጋገር ወይ ከዓ እዞም ድሽንግሉ ዘለዎ መራሕቲ እውን ጊዶኦም ምስ ተወደአስ ብድሕሪኦም ድትክኦም ዘሎ ክነኣትቶ ኮይንናሲ ሕጂ ከስቕልና ኢና ክንቅፅል እቲ ደጋፊ ተቃዋሚ እንዳበልካ
حدا سلطان كوينو خدع بلكا حدا أبدأ كوينو كريكا بلكا إذا خبدي واسس انتينا هنقبر مالتي حجي كيف أنا بحايلي بحال إذا دحلف سامر درانايو ببتردو بحودو بقلمله إذا أي واسني نيرفرا من تحت مالتي peaceful transition سلامة ومسكجار نزي أخذ قبرخ خوف كتب الكلام لك نزي أخذ قبرخ قاليوس ورا عرنا طعمك وملحس كان حياك كتصمم نجاراتهم كل اللو مالتي أنا ما عرفت قبر له قاليو ناي باي ذا واي دك سبكم هنا بحلف خير تراوين مالتي مجمريا دوص تي كمزي بلس مشان لك مجمريا شوك كتصمم لك مجمريا اوي كما يجري اي كانت كمزن دابلنس كما يجري يخصم معي خاتب مالتي قريس ورا حساب تليفون كوين مقعقص يا وي خاتب صنح الكام سمعك دحر 10 دقائق يتخون حنت بزح دفلال نجر يبلك قنت 10 دقائق تخون تفرق ساعه تخون مصمام قن كتلنا مالتي مو اجي باز ما قد زي وصيت راح يتحدث نجر تفردو ابز دحلفه 6 ورح بزح صبو دراخ والله وخناتو نخلينا قن ازيتي مسرتاو مقرر مالتي حجي بهاجراونتن بحدقتن عرقن بمصايت سلامه مسغار انتداريخايو زي قال نجر يلن والحنت حراي إذا تبلو زلخا بوتو خوينو كاب تبلو زلخا نابيهم تخذ زلخم مالت أب تكبر حج أب تكبر سي أنتهم سرح زلخم إذا تبلو زلخا نخون بوجنتهم مس منجستي وي بوجنتي حجي قريب كيام زلخا إرتراويان ترخبو زلخا قبر ملسي أنت يمثل بوجنتهم زنبر كيام دليت فتحي زلو وجنك تزلو نقرب أنت يمثل أمون جوها اللوتي ماجوريتي سقيلو زعزب زحريتو زيهب بعدو جن زقدس مخان زي تراتر أكلك علنا حجي انتهي يوم تقبل زلهم انتهي هات عزب زل خنصها يوه ثانك يو أبزا ساعات زيادة تامزاد بالكون مسرة أو نجر انتهي يوم تقبل زلهم قال لهم بهالكل وين انتهي نهنقبر مستأكد كوي دلو انتهي نهنقبر تامسرة أو كل سوق تبر هالو ددلي أن نتنك بقى يا كمان قرار دل تأكيدنا زي بوليتيك كم زي منقصنا غير ذي بالأجندة كم تقولين ذك قرار بنجر يكونه حجي مسرتاوي قومك دخل نجر حدا كم مقوام يدري هذا اللي سكو حليف بهالاي قوام تبلو قالت بلو حدا سرعات بخال انت كاي يكون دزاربك حماق قالو بصبو انت كاي صبو قالو بحما انت كاي اللي دبقس يلا كن حماق الراي انه بصبو كتكو ولا ندبل مالتي إذا خا مسرتاوي ناي حدا ناي ود سب زخونه نجر حماق بويار إخا كمان لو حماق جزار إخا كمان حماق زينغور إخا كمان كل جزء نجوري هولي إخا جن أبزا ساعات زياء أتي بصن حنا كايدان قلن ريخا أتي أنفوتو مسحات ريخا قلن ريخا أتي قله إزي رجيم شانج بحث يروسي زلوا منقص يرفراس أو ديكاس كاله منقص تحط كالو زبل أجندة أبيدنا يلن نخالوتهم كلهم يقولون هذا حدا كون النات ون يلن هذا كوم دليل دلوا بزح اللي خواني عقمن والدبان قالن يلن أبزا ساعات زياء أدلاي ون أيقونن بحلايه كم رجبور الأوان نيرو تقولين حالي فيو أبزا ساعات زياجن نتد ما تصل له كابون تماهرنا نايك كابكارات هاجرات متماهرنا تقولنا مسجقات راح يدل دبله حدا شمقل النالو حتوتي ولدو أب سلطان دلو بدحر إيدو لو وارساي ولا توارساي دبهال قدام ما يزور انت دا بقسنا تلعب وارساي سي ما دك خلاصي ما مهرتين مساتهم مالتي لازم ساتهم كي تعرفون عبير له مالتي حج خاوي جميركا دساقاقروا له مقدي أو كما جيركا بوليتيكاوي ريفورم جيركا ترداديكا ناود دساقاقروا له مقدي حدا زخونا له كالكا كم تداخوين ناي منقص مطيارن قالن أجنتا تدا يخون دلوا أوكي حدا أبزا ساعات زيا نهزبنا هيوتو لك قالوا النجارات أبزا ساعات زيا نصبح دي بحالو النجارات حدا خابو زناي حصرت ناي ميديكال سبلايسي ناي حكمنا ناي قالني إذا خا عمتات دلوم سبات وديبكا نتي كبد دلوم ماشينز ديو سبلايس ديو نيرترا أبدو دسدد دلو مقدب زبلي مالتي زي ذا بروجكت إيرترانكس تقط بقص I think ورحي 4 سنين غيرنا لنا زاد حلفت ستاي مالتي بزحات كيلاتات كابتا أنا دقمتون العلي in fact
ኮይን ረክብዮም ትኽእሎቶ መንገለን ኣብ መወዳእቱ የብፅሓዮ ብውሽጢ ዓዲ እውን እቲ ንዕኡ ከወዳድጉ ደልዩን ፅቡቅ ተበግሶ እዩ ኢሎም ክቕበሉ ደልዩን ኣብ ምብጋስ ኣሎ መወዳእቱ ግበሮ ስለዚ ከምዚታት ኣሎ ማለት እዩ ካልአይቲ ኣብ ፓብሊክ ዲፕሎማሲ ከም ኤርትራውያን መጠን ከዓ ኣብቲ ሃገራዊ ረብሓ ኣለዋ ኤርትራ ነው ዋላ ነቲ መንግስቲ ንቃወሞ ንደግፎ ፅቡቅ ኣለካ ንበሉ ኣይንበሉ ብዘየገድስ ንኤርትራ ደቀድም ንኤርትራ ፅቡቅ እዩ ሕጂ ንኤርትራ ከዓ ነቲ ሕማቅ እንዳኸሓልካ ነቲ ፅቡቅ ስታይ ምባል ዝድረኣናዮ ናይ ዕሽነት እዩ ርስዓዊ ድኾነ መገዲ ግን ኤርትራ ኣብቲ ምስቶም ጎረባብታ ወዳዲርካ ኣብ ፓብሊክ ኣብ ዲፕሎማሲ ዓለም ክትከስር የብላን ኣብኡ ከዓ ክእለትን ዓመታት ዘለዎም ሰባት እናወደብካ ዝግበር ኣሎ ማለት እዩ ነዚ ክግበር ተኮይኑ ኸ ምስቶም ኣብቲ መንግስቲ ዘለው ናይ መንግስቲ ዲፕሎማሲ ዝመርሑ ኣካላት ምስኣቶም ክትዋሃድን ክትክእል ኣለካ ሳቶም ዝበልዎ ምግባር ንዓቶም ኣጅኹም ኢልካ ምጥቃዕ ገለ ዘይኮነስ ንኤርትራ ዘረብሕ እዩ ብሓንሳብ ንስራሕ ኣሎ ኢልካ ምግባር ማለት እዩ እንደን ክሕፅረልካ ካብኣተን ሓንቲ ከዓ እታ ናይ ቅዋማዊ ምሕደራ ዝብል ማለት እዩ ፈቲና ፀሊና ሓዋሩ ንቅድሚት ንጠምት ናብ ዝሓድሽ ወለዶ ንጠምት ንፅባሕ ንጠምት ተኮይኑ ህዝቢ ክረዳዳእ ተኮይኑ ክመሓደር ተኮይኑ ብሕጊ ጥራሕ እዩ ሕጊ ከዓ መበገሲ ትኸውን ናይ 97 ዝፀደቐት ቅዋም ኣላ ትጠሓስ ኣላ ክሳብ ሕጂ ይተግበር ከማን ኣይኮነን ከም ግቡእ ቅዋም ሓንሳብ ምስ ተወልዐት ተወሊዓ ታልቸ ክትጥሕሳን ገለን ትኽእል ኢኻ ግን ናብ ንቡር ንመለስ ናብኡ ንመለስ ዝብል ግን ፍልጠትን ገለን ከልዮ ንዕኡ ድኸውን ተበግስታት እውን ኣለዎ ስለዚ ኣብ ከምዚ ድመፅእ ደሎ ከመይ ከይዳ ኣሎ ተልካ ከዓ ኣብዛ ክሳብ ሕጂ ሓንሳ እንደ ኣብ ፓብሊክ ሓንቲ ፖስት ገይረ ዘለኹ ኣብ ፌስቡክ ብዛዕባ እዚኣ ማለት እዩ ድሕሪያ ካልእ ከይወስኽ እንዳፈራح ከለኹ ምክንያቱ ብጣዕሚ ብዙሓት ሰባት ብዙሓት ክእላታት ተመስጊቦም ሕጂ ናቲ ክበዝሓና ጀሚሩ ማለት እዩ ውደባን ገለን እሞ ብሕጂ ከዓ ውፅኢት ምስ ረኣየ ምናዳ ሰብ ልዕልዩ ክሳተፈሉ እዩ ነዚ ኩሉ ኣብ ከምዚ ክሳተፍ ደሊ ሰብ ከመይ ጌርካ ኣብ ህዱድ ኢሉ መፅኡ ፅቡቅ ርኡ መፅኡ ሲ ክላዚኦም ኣይረብሕን ኢሎም ምእንቲ ከይምለስ እሳ ጥራሕ ተፍርሐና ዘላ እምበር ኩሉ ሰብ ድደልዮን ድትምነዮን ዓይነት ኮይኑ ረኺበዮ ብሕልፊ ካዞም ጠቐስካዮም ሳይለንት ማጆሪቲና ንብሎም ኣይንሪኦም ኒና ኩሉ ግዜ መን ይጠፍኡ ዘሎ ብዚ በኺሩ ዘሎ ተልካ ንኻ እቲ ምሁር ኣካል ኣብ ሶሻል ሚድያ ሲ ፌስቡክ ኣብ ትዊተር ንሪኦም ሰባት ኣለዉ እንደን ኣብ ሊንክድን ናይ ፕሮፌሽናል ሊንክድን ኣካውንት ሲ መብዛሕትኦም ከኤርትራውያን ኣይኮኑ ናብኡ ዘለው ሪሌሽንሽፕ ግን ብዙሓት ኣማይት ዝኾኑ ወረሻሓት ዝኾኑ ኤርትራውያን ኣለዉ ኣብኡ ድሪኦም ኤርትራውያን ፕሮፌሽናል ሰብ ሓኻይም ድዮም ጠበቃታት ድዮም ብዙሓት ኤጀንሲ ዝክብሩ ዋላ ሲኢኦስ ድዮም ደንቲስት ድዮም ገለ ድዮም ኣብዚ ቃልሲ ትሪኦም ኒኻ ሕጂ ኩሉ ግዜ እንታይ ትብል ተይሩ ነይራ እዚ ኣካል እዚ ተደይ መፅዩ እዚ ፕሮፌሽናል ክላስ እዚ ኢሊት ክላስ እዚ ክመርሕ ተደይ ክኢሉ ኣይተድማዕኒ ኢኻ ማለት ሕጂ ንሳቶም ድመፅሉ መገዲ ሕጂ ኣብዚ ናይ ብዚ ፕሮጀክት እዚ ክሪኦ ከለካ ንሳቶም እዮም ድመፅሉ ኣለዉ እሞ ይመላእ እዮም ብል ክትገልፅ ከለካ ዓንተ ወይ ክኸልፈካ ይደለኹ ምክንያቱ ምክላፍ ኣብዚ ሓልካ ከይከውን ፊል ፍሪ ኣነ ካብቲ መስመርካ ከይወፅእ ኣቋርፀ ንዳ ሕራይ እቲ ናይ ስርዓት ለውጢ ገለ ክህሉ ይኮነን ገለ ትብል ነርካ ግን እቲ ስርዓት ንባዕሉ ንክልወጥ ናይ ኤርትራ ኩነታት ደሪኽዎ ኣብ ህዝቢ መስተርሆት ናፅነት ማለት ንቡር ሂወት ክህሉ ማለት ተበጉሰ ይወስድ ድዩ ኣይኮንኩን ክብለካ ይደሊ ድዩ ይኽብለካ ትብደገ ዘሎ እስኻ ትረኽቦ ዘለካ እስኻ ትዕሎም ዘለካ ገለ ዘለዎ መረዳእታ ትነግረኒ ኣለካ ግን ብመሰረቱ እቲ ስርዓት ሲ ኣብ ኤርትራ ንቡር እየ ዝብለካ ዘለኹ ንቡር ሂወት ክህሉስ ይደሊ ድዩ ብዙሓት ኣካላት ከም ዝኸስዎ እቲ ስርዓት ንኤርትራ ኩሉ ግዜ ኣብ ናይ ተወረርኪ ኣብ ናይ ተወረረት ስጋኣትን ፍርሕን ኣንቢሩ ወታደራት ኮይኖም ንኽነብሩ ብዛዕባ ኤርትራ ትወረር ኣላ እሞ ክንከላኸለላ ጥራሕ እምበር ንሕናስ ክንነብር ኣለና ዝብል ስነ ኣእምሮ ንኸይህሉ ዝፅዕር እዩ ኢሎም እዮም ዝወቕስዎ ብኸምኡ ዝግለፅ ሕጂ ስኻ ትብለኒ ኣለካ ስርዓት ለውጢ ኣይኮነን ዘድልየና ዘሎ እሞ ብኸመይ ዳ ይተዓረቕ ብኸመይ ዳ እቶም ንቡር ሂወት ይምፃእ ስርዓት ዘይደሊ ንድሕር ኮይኖም እቲ ስርዓት ክቕየር የብሉን ከዓ ትብል ንድሕር ኣለካ ከመይ ይኹን ዋላ ነቲ ስርዓት ክንብሎ ከለዉ ከም ሓደ ኤንቲቲ ገይረ ይወስዶኒ ኣነ እውን ምክንያቱ ዋላ እቲ ስርዓት ንበሎ መንግስቲ ንበሎ መሓውሩ ብዙሓት ዋላ ግደፍ ባዕሉ ሲ
كل وين بزحت عينتات مالتي عجي بتيور انت راخينايو ابتخونا مسرحك نتن دليو وين تصبغ نبلو وتقل نعود مسود سامعك هولي مسو قرب سامعك هولي تشرش القوامه هولي اذا جهم نبرجرنا حجي بناي مني نحن وسطه of course انا تي ايديالسي كاب بريزيدنت إسياس جميركا بالعلق متصتي تي مبار كمزن نقبر كملو تسفى نقبر نصبح تمال خون دقبوي كمان لوم يكون نصبح نصبح نجار كمان يكون أكتر صالح then remember هيوات سي كم تدولي ريكونا سي كم تدولات تحسكاس نافت تدوليه كم يجر كاتوس داي مالتي أجزي كل نجار تتقرب الليسي بغنيرو مبال of course ندولينا خلاتنا انت ديك وانا خنتاينا نقبر تديك وانا خا ابتوش تتاتو تديك وانا خا تكتب له نحن تندليه وانا انصيرنا لايك نابنت كم زبلك هذا اللغه ابزيان نسامع براغماتيك دهونه بروجكت مزنا كم حجازن تحجازن اب كندخم صلاءن تصابان صنحكاس خم تحجاز كون كترخ الله قال ترخ الله بزح نغرات تقبر كملسال كانت تحتها كن نخلو دمر ابيلكا مخ بزعباتهم اقدس سبات وبعد اليوم كم زخبلوس مدحانينا كتب لي خمالتي كوميتاتكم بزحر الله متقاسم بدي قدس امباسادرات አለው ከም ድብሉ ካልኦት አለው ወራአነሲ ኣብ ኣኼባ ከይተረፈ ትናታቶም ዝግበር ማለት እዩ ከምዛ ትብላ ዘለካ ሕቶ እምበር ዘድልየት ኣለኩም ምክንያቱ እንታይ ደሰክፈካ እንታይ ገለመል ኣይርአን ኣሎ ክረአ ክእል ኣለዎ ባህላ እየ ሕጂ ገሊኦም ብላንትሊ ዋላ ብፕራይቬት እውን ክዛረቡ ንከለዉ ከምዚ እንታይ ኮይኑ ይብልና ንምንታይ ንገብር ዘለና ስፖርት ሽዕፍታ ተደጋፍን ተቃዋምን መፂኻ ከይትገፍሓና ከዓ ምስካፍ ኣሎ እምበር ኣነ ሕጂ 20 ነገር ክቆፅር ምኽኣልኩ ከምዚ ተትገብሩሲ ቁሩብ ተስፋ ምርኣና ገለ ትብለሉ ነገራት ግን ኣብ ምንታይ እዮም ኩላቶም ኣይዶነ ምክንያታ ድያ ገለ ድያ ግን ኩሉ ግዜ ትመፅእ እንታይ እቲ ቅድሚ ሕጂ ክንከዶ ፀናሕና ንቡር ኣይኮነን ኣብዘይ ንቡር ከዓ ብንቡር ክትዕቁኖ ይትኽእልኒ ከዓ ትብል ኣዘራርባ እያ እዚኣ ከዓ ደጊማ ፓብሊክ እዞም ሰለስተ ናይ ዞባ ማሕደርቲ ቱር ገብሩ ነይሮም ዝሓለፈ ሳመር ኣብዚ ፌስቲቫላት ማለት እዩ ናይ ዞባ ዓንሰባ ናይ ዞባ ደቡብ ናይ ቀይ ባሕሪ እዚኦም ወከልቲ ናይ መንግስቲ ኮይኖም እቲ መንግስቲ ነዚኦም ኢና ክንሰምዖም ማለት እዩ ንምሸቱ እዚኦም እዮም ቶም እዚ እቲ ድብል ማለት እዩ ሕጂ ካብ ሰለስቲኦም ብሕልፊ ካብ ኣይ ቲንክ ዓብደላ ሕብሪ ይመስለኒ ብጣዕሚ ሳይኮይኑ ንጹር ኮይኑ ዝረኸብኮ ማለት እዩ እዚ ሕማቕ የለን ወይ ደዕረ የለን ኣይንብልኒ ኢና ዝብላ ዘረርባ እዩ ኣብ ቅድሚ ሸሓት ሰብ ዝተዛረበ ደግም ዘለኹ ኣብ ርእሲኡ እቲ ስኻትኩም ተሓትዎ እቲ ህዝቢ ተሓትዎ እቲ ገለ ተሓትዎ ንሕና እውን ንሓትት እቲ ሕፅረት ናይ ምሕደራ እቲ ብዙሕ ኣጓፋት ዘሎ እቲ ገለ ዘሎ ንሕና ፍኮርስ እቶም ብሕግን ሕጋውነትን ደሊ ሞራ ኣብቲ ፍትሕን ኣብቲ ናይ ሕግን ነተኩር እምበር ብዙሕ ኣብቲ ናይ ጥዕና ኣብቲ ናይ ትራንስፖርት ዶ ኣብቲ ናይ ዋላ ንጥፈታት ናይ ኤምባስታት መዓት ምዝሕታልን ገለን ደሎ ኮራፕሽን እውን ኣይጠፍእን ገለን ብዙሕ ነገራት ይስማዕ ማለት ሕጂ ምዝ ተተሓዚ ከምዚ ኢሎም መግለፂ ክህቡ ክሰምዖም ከለኹ እንታይ እታ መደምደምታ እንታይ እያ ነይራ እዚ ንኣትዎ ዘለና ሕጂ ሓድሽ ምዕራፍ እዩ እዛ ሽዑ እዛ ዝራረብሉና እዋን እዛ ናይ ኣብይ ገለ ይመፀትን ነይራ ንሓን ንሳ ከዓ እንድዒ ኣይሆፕ ከይተዓንቅፈና ዘሰክፍተ ኮይኑ ቀሲልና ክንሪአና ማለት እዩ ግን ሓደ ምዕራፍ ወዲእናስ ሓደ ንኣቱ ኣለና ሰራዊትና ከዓ ሃገሩ ሒሱ እዚ ዝሓለፈ ተፃቦታት ከዓ ካብቲ ስኻትኩም ትግምትዎ ልዕሊኡ ልዕሊ ዕፅፉን ገለመለን ኢሎም ብድብድቡን ዝዛረብሉ ነገራት ኣሎ ማለት እዩ ሓራይ ረጎደ እንቋዕ ኣብዘይ ንቡር ኣለና እሞ ብንቡር ክንከይድ ኢና ጥራሕ በሉ ሽዑ ብድሕሪኡ ከዓ ከም ካልኦት መዐቀንቲ ዝወሰን እኳ ኣይ ቲንክ 20 21 ሕቶታት ቆፂረ ኣብቲ ኣዳራሽ ናይ ኣብ ሲያትል የተሳቲፈት ፌስቲቫል ነበሩ ማለት እዩ እሳቶም ነበርዎ ዳርጋ ብሙሉእ ፅቡቅ ሕቶታት ትብሊ ካብቲ ብሙሉእ ከይከየን ወሓልካ ምዝታት ተተሓዘ እዩ መዓስ ይኸውን ወረብ ኣብ ሓድሽ ምዕራፍ ንኣቱ ኣለና ትብሉና ኣለኹም ኢሉ ሓደ ፅቡቅ ሕቶ ሓተት ነይሩ ሕጂ እውን ሃገር ዘድልያ ዘሎ ምትእኽኻብን ኢንቨስትመንትን ገለን እዩ ግን ገዛ ዘይፍቀድ ተኮይኑ ኤሌክትሪክን ማይን ከም ድሌትካ ዘይርከብ ተኮይኑስ ኣብ ምንታይ ዳና ኢንቨስት ክንገብር
ገዛሪ ስራሕቲ ኮይኑ ዓድኹም እተው ትብሉና ኣለኹም ገለንላ ኣለና ኣበይና ክንኣቱ ትማያት እዚ ኩሉ ሓፅብታት ገለ ስራሕ ኣሎ ግን ሰብ ህዝብና ሃገና ማይስና ኣሎ እንታይ ሽግር ኣብ ምንታይ ንገሩና ክንሕግዝ ገለ ዝብል ካብኡ ድመፅእ መልስታት እውን በትበቲሉ ኦፍኮርስ ከም ካብ ሓደ መንግስቲ ትፅበዮ ነገር እዩ እዚ ኣሎ ብድሕሪኡ ከዓ እዚ ካልእ ቻለንጅ ኣሎ እዚ ከዓ መፀና እዚ ከዓ ገለ ዝብል እዩ ኖርማል ናይ ምሕደራን ናይ ድኽነትን ናይ ገለን ዘረባታት ናይ ንቡር ኣንፈታት ርአ ማለት እዩ ሕጂ ኣብ ከምዚ ፅቡቅ ትብል ኢኻ እቲ ካልእ ሰብ ከዓ እንታይ ክብል ይኽእል ማለት እዩ ኦኬ ኣበይ ኣለዎ እስራ ዲ ፈትሕዎም ክብለኒ ናተይ ሕቶ እውን ንሱ እዩ ካብ ኣነ ላዕሊ እሞ እንታይ ካ ከም መራፂ ጌርካ ብጀካ ኣብ ሚድያ ኮንካ ከምዚ ጌርካ ምውጥዋጥ ስለዚ ጋዜጣ ተቐቢልካ ንኻል ማለት እዩ እዚ ትብለኒ ዘለካ ቦቱ ኮይኑ እዚ ናይ ኤርትራ ኔክስት ከዓ ዝሰርሖ ዘሎ ስራሕ ናብ ኤርትራ ዝኸውን ክሳብ ናይ መድሃኒትን ናይ ሕክምናን ኣበርክቶ ንምግባር ገለ ትብለኒ ኣለካ እዚ ግን እቲ መንግስቲ እንተዝኣምነሉን በቲ ዘለዎ ዓቕሚ ከዓ ክገብሮ እንተዝደልን ዶ ኣይመቐልጠፍን ዝያዳ ውፅኢታዊ ዶ ኣይምኾነን እስኹም ከ ካብ ነዚ መዓልታዊ ብዝተፈላለዩ ምክንያት ገንዘብ ከዋፅእ ዝሕተት ዘሎ ህዝቢ ባይዘወይ እቲ ማጆሪቲ ተራ ይብሉን ወይ ዝሒሉ ዘሎ ንብሎ ዘለና ገንዘብ ክዋፅእ ከሎ ማጆሪቲ እዩ ዘዋፅእ ገንዘብ እቲ መዓልታዊ ኣብ ፌስቡክ ኣብ ዝኾነ ማሕበራዊ ሚድያ ዝዛረብ ኣይኮነን ዘዋፅኦ ገንዘብ ሚልዮናት ዝኣክል ዘሎ ዝዋፅእ ዘሎ ብፍላይ ናይ ዮናስ ክንጠቅስ ንኽእል ኢና እቲ ማጆሪቲ ዝበሃል ሕብረተሰብ ስቕ ኢሉ ዘሎ እዩ ገንዘብ ኣዋፂኡ ንዝተፈላለዩ ሕሙማት ዝሕግዝ ዘሎ ተራ ይብሉን እውን ክንብል ኣይንኽእል ኢና እዚ ቦቱ ኮይኑ ግን እቲ ስርዓት ኣብ ውሽጢ ኤርትራ ናይ ዘሎ ሕፅረታት ናይ ሕክምና ብቐረባ ዝፈልጥ ብመፅናዕቲ ዝተደገፈ ሓበሬታት ዘለዎ ኣካል እውን ክሳብ ዝኾነ ንሱ ዶ ኣይኮነን በቲ ዘሎ ናይ ሃገር ፀጋታት ገይሩ ብክልተ ከሚቱ ካብ ዝተኸፍለ ድዩ ብወርቅታት ናይ ካብ ዕደና ዝተረኸበ ድዩ ብካልእ ድዩ እሱ ዶ ኣይኮነን ክፈትሖ ዘለዎ እዚ እስኹም ከም ትብሎ ዘለኹም ኣብቲ ኤርትራውያን ንምቅርራብን ኤርትራውያን ሞያውያን ከዓ ንምልኣኽን ጥራይ ዶ ክትሕፅሩ ኣይነበረኩምን እንታይ ተራእዩ ዘለዎ ንሱ እዚ ንብሎ ዘለና ወይ ንስኹም ትብሎ ዘለኹም ንክኸውን እዋ እዚ ሲ በቲ ናይ ጅናምናት ናይ ጥዕና ተመፂና ሲ ነቲ ባሕሪ ዝኾነ ዓይነት ሓደ ዘሎ ዝስርሓሉ ዘሎ ተኸሎታት ዘሎ ሆስፒታላት ኣለዎ ሓኻይም ኣለዉ ነርስ ኣለዉ መዓልቲ ሲ ናይ ሚኒስትሪ ጥዕና ከም ኩሉ ሃገር ማለት እዩ ክንደይ ክእላታትን ገለን ዋላ ዝኩሉ ዓመታት ንቆፅሮ ዘለና ድሕሪ ናፅነት 30 ዓመት ድዩ ዋላ ቅድሚኡ ድዩ ኣለዉ ክህልው እዮም ካ ማለት እዩ ሕጂ ነዚኦም ዝኸውን ተስፋ ነዚኦም ዝኸውን ካብቲ ቁርብ ሓደ ዓበይቲ ሽግራት ክንቀርፈሎም ንኽእል ኣብ ምንታይ ኣሎ ኢልካ ንምግባር እምበር ንዓቶም ተኪእካ መንግስቲ ክገብሮ ዝግቦ ኣይኮነ ግደ ሓቂ ተኮይኑ ሆስፒታላት ኣሎ ኣብቲ ናይ ነዚ መንግስቲ ኤርትራ ድዩ ነቲ ምሕደራ ድዩ ብዙሕ ሃጓፋት ንኸሰሉ መገድታት ኣለዋ ኣብታ ናይ ጥዕና መፂኻ ግን ግደ ሓቂ ተኮይኑ ኣብቲ መዐቀኒ እዩ እቲ መሰረታዊ መዐቀኒ እዩ ኣብቲ ናይ ሕጂ ንኣብነት በቲ ናይ ዩናይትድ ኔሽንስ መዐቀኒ ናይ ሚሌኒየም ጎልስ ዝበሃል ነይሩ ካብ ናይ ጥዕና ዴታት ናይ ቆልዑት ናይ ክታበት ናይ ገለ ሕጂ ዝኩሉ ልክ ከምቲ ዓንቲ ናይ ስፖርት ገለ ጠቕሰልካ ነበርኩ ብዛዕባ ኤርትራ ፅቡቅ ምስራት ከምዚ ሕማቅ ኮይኑ ክስማዓና ዝፀንሐ ንዑይታት ኣብ ግምት እቲኻ ሕራይ ፅቡቅ ነገራት ብዙሕ ተገበረ ነገር ኣሎ ዝርጋሐ ናይ ጥዕና ኣብ ኤርትራ ኣብ እዋን ተሰዓታትን ሕጅን ሓደ እዩ ድብል ሰብ ካብ ሓቂ ትወፅእ ሕጂ እቲ ኣብ ገጠራት ዶ ኣብ ገለ ዶ ገለ ሕራይ ከቢታት ኣለና እምበር ናይ ካንሰር ስክሪኒንግ መሽንስ ከዓ የድልያና ተባሂሉ ብሰዓት እዚ ብዙሓት ቅድሜና ተሳተፍሉ ኣይ ቲንክ 3 ሚልዮን ዶላር ድዩ ገለ ተዋፅኡ ብዙሓት መሽናት ተዓዲገን ኣቴና ኣለዋ ሕጂ እዚ ኦፍ ኮርስ ከም ትብሎ ፀናሕካ በቲ ናይ ዕደና ድዩ ባጀት ናይ ካልእ ቁርፅ ኣቢልካ ንዑ ኣቐድም ኣቢልካ ስቲ መንግስቲ ክገብሮ ድግበኦ ድዩ ኣብሶሉትሊ ግን ኣብ ድኾነ ሳልሳይ ዓለም ምናለ መፂሕካ ሲ እቲ መንግስቲ ክገብሮ ዝግብኦ ፓብሊክ ድዩ ፕራይቬት ድዩ ገለ ዝገብርዎ ብዙሕ ነገራት ኣሎ እሞ ስለዚ ብኤርትራ የተጀመረ ብኤርትራ ውዳእ ግን ፅቡቅ ዘሎ ናይ ኤርትራ እቲ ድልውነት ናይ ህዝቢ ሲ እቲ ክእለት ዘለዎ እቲ ሃብታም እቲ ገለ ኣይኮነን ከማ ደዋፅእ ወይ ከዓ ከም ትብሎ ዘለካ እቲ ኣብ ሚድያ ንሪኦ ገለ ኣይኮነን እቲ ኣቨሬጅ ሰብ እዩ ካብዛ ደይብሉ ሕጂ እዚ ፅቡቅ መንፈስ ሓደ ናብ ግብራዊ ምሕጋዝ ፕራግማቲክ ፕሮጀክት ኢና ንብል ዘለና ግብራዊ ድኾነ ስራሕ ሰሪሕካ ሰብ ዝሕገዘሉ ሂወት ዝድሕነሉ መገድታት ምንዳይ ብዓብይኻ ነዚ ክትገብር ከለካ ነቲ ማሕበራዊ ስኒት ነቲ ማሕበራዊ ውህደት ከዓ የቀራርበካ እዩ ማለት እዩ ኣብ ከምዚ ብሓንሳብ ክሰርሕ ዝፀንሐ ኣካል ከዓ
اسك حجي بزعبة محدرة نزارة حجي بزعبة خمي جرنا بحق نخي نزارة بيش تسرح كله عري دغلالك يعري غلالك مهناتو already أب صبق سنين كرر لا تنحكها جن أبتي عابس اللي ما تيخا من قصة خجورة تقبل له حزب خجورة تقول لهم قلت يو تحبابير تسرح مني هو قدام ولا حدا صبو حجي ناب مودنا قصنينا ناس تقولوا زلها نمكنوان نمتكبارو زلكم بدوتاتن تسقروا زلكم السجاجر ميلاتاتن انتايو حفشاوي هو أب حدا نازم قراب بزحت ساتفولنا بزحت حسابات صميكا يعني تتحيش انتي تبلنا بدقلله نقول له تبل عبا اي تشالنج انا مالتي ناتو قلطيفو سبتري ترديو انتي مالتك انت هتقبر تفتن دلخ حجي كابتن بدوهتات نبلا قدمي قليلا دلوا حدا خاب عامخا لعلي كتقبر ديم فتان مالتي زينا حنقبر نخل 4 بروجكتس ኣለዋ ብዛዕባ ዲፕሎማሲ ብዛዕባ ማሕበራዊ ስኒት ብዛዕባ قواما محدرة ብዛዕባ ናይ ጥዕና ምሕጋዝ ካብኡን ላዕሊ ክንደይ ካልእ ሽግራት ኣሉ ናይ ትምህርቲ ዶ ናይ ገለ ካብ ዓምና ላዕሊ እዚአን ቅድም ንግበር ንብል ማለት እዩ ኣብዚአን እቱ ምስ በልካ ከዓ ሕጂ ናይ ጥዕና ተጠቂስና ብዛዕባ 10 ሚልዮን ዝወስድ መሽን ስተኻ ትዛረብ ዋላ ብዛዕባ ትኽእሉ ሕጂ ኣብ ቅድሚ ሕጂ ነበረት ኣብ ቅድሜና እውን ዘላ ማለት እዩ ካብ ክትሕይኾ ንላዕሊ ኣብ ኣፍካ ምእታው ንብሎ ማለት እዩ ባይቲን ሞር ዛን ዩ ሾው መጀመርያ እታ ትኽእላ ነገር ትገብር ማለት እዩ ሕጂ እዚኣ ትህልያ ግን ንዕወት ኣለና ባህልያ ምክንያቱ በዚኣ ጥራሕ ይድሪኦ ዘለኹ ኣነ ካብ ዓቕምና ንላዕሊ ተኮይኑ ንዓና ዝምልከት ኣይኮነን ተን ዓቕምና ግን ገብር ንኽእል ኢና ሕጂ ዓቕምኻ ትገብር ተኽኢልካ ከዓ ብዙሕካ ተድምዕ ማለት እዩ ዓቕምኻ እንዳበለ ይኸይድ ገለ ካልኣይ ዝዓንተ ወይ ጥቕስ ዘበልኩልካ ጽቡቕ ሽግር ወይ ከዓ ጉድ ፕሮብለም ተሃብ በሃል ኣብ ከምዚ ክሳተፍ ደሊ ሰብ ብሓንሳብ ህዱድ ምስ በለ ኦ ማይ ጋድ እዩ ምክንያቱ ከምዚ ተኮይኑ ኣብ ዝሓፀረ እዋንሲ 1,000 2,000 3,000 ዝብክልወካ እሞ ከዓ እዚ ኣቨሬጅ ስኢሉ ካታተል ደሊ ሰብ ደይኮነስ ክንደይ ክኢላን ዓቕምን ገለን ዘለዎ ሕጂ ነዚኦም ኩሎም በቲ ተተምነ ህይወት ትምኒት መፅኦሞ ዘሎስ ቀልጢፍካ ኣብ ስራሕ ወዲብካስ ኣብ ቁም ነገር ምግባር ትግዜኦም ከይተባኸነ እዚ ስለ ድማ ኣይኮነን ኢሎም ከየንሰሕቡ ማለት እዩ እሳብ ትግበረላ ኣብ ማእከል ኣለና ማለት እዩ ግን በቲሉ 4 ሰሙን እየን ኮይነን ዘለዋ ከምዚአን ሓለፈ 4 ሰሙን ይመላኣልና ዘብል እዩ እዘን ድበልኩካ ብድሆታት ግን ቀለልቲ መስላ ዓበይቲ እየን ንዓን ተሰጊርናየን ኣብ ክንዲ ከምዚ ክግበር እዩ ከምዚ ከዓ ተሓሲብሎ ኢለ ድመፀካ ናባኻ እንታይ ኣስሊጥኩም ትብሎ ነበርካስ ኮይኑ ዶ ክትብለኒ ድፅበ እሞ ከምዚ ተቐፂሉ ኣይ ቲንክ እዝን ተገይሩ ኢልና ንቆፅረሉ መገዲ እዩ ግን እዚ ኩሉ ክዳማመር ክኽእል ኣለዎ እቲ 00 ናብ ምንታይ ንበፅሕ ከም ትብሎ ዘለካ ኩላን ዘንድ ጥቕናይ ናይ ዲፕሎማሲ ዶ ገለ ኩሉ ኮት መንግስቲ ክገብሮ ዝግበር እዩ ሓደ ናብ ምንታይ ንበፅሕ እዩ እዚ ብዛዕባ ሃገረይሲ የገድሰኒ ዝብል ግን ኣብቲ ናይ ፖለቲካዊ መስራት ጥራሕ ደይኮነስ ኣብ ካልእ መገድታት ኣሎ ዝብል ኣካል ንዕኡ ኣብ ሓደ ንምምፃእ እዩ ንፅባሕ ንጎ ዝኸውን ከዓ ኣንፂፍካ ምፅናሕ ማለት እዩ ሕጂ ኣብቲ ክንሰርሓለን ደሊና ዘለና ክልተ ነገራት ኣለዋ ማለት እዩ ሓደ ብዛዕባ እቲ ኢንካምበንት ፖለቲካል ሪፎርም ዝበሃል ማለት እዩ በቲ መንግስቲ ብውሽጡ ተበጊሱ ግን ሪፎርም ዝገብረሉ ብዙሓት ሃገራት ኣብነታት ኣለዋ ንከምኡ ክኾና ዝኽእላ ሪፎርም ገይሩ ሓድጊ ገዲፉ ድገድፈሉ መገድታት ኢልካ ሓደ ፕላን ምስራሕ ማለት እዩ በቲ ሓደ ግን ካብቲ ናይ ቁጠባ ኣቲኻ ከዓ እቲ ናሽናል ዴቨሎፕመንት ፕላን ናይቲ ሃገር ኣሎ ንዕኡ ከዓ እዝን ቅድሚ ገሊኡ ቅድሚ 20 ዓመት ቅድሚ ገለ ተፃሕፈ እዩ ኣብዚ እዋን እዚ ከዓ እዚ ምሁር ኣካል ዝመፅእ ዘሎ ንዕኡ እምበኣር ከምዝን ጌርና ኣብቲ ቁጠባዊ መገዲ ክንሕግዝ ኢና ድብል ከዓ ፕላን ጌርካ ሓደ ፕሪንት ጌርካ ምቕራብ እዩ ግን ኣገን ክድምድመልካ ይደሊ ዘለኹ ኣበይ ንምኽለል እዩ ከድካ ንውሽጢ ዓዲ ደኣቱ ነገር ክኸውን ኣለዎ ኣብ ደገ ድኸውን ነገር ኣይኮነን ኣሚን ኣብ ደገ ድውዳእ ነገር ኣይኮነን ውገስ ግን ንኽእል እዩ ግን እቲ ምእታው ምውፃእ እቲ ንምንታይ ናብ ደገ ጥራሕ ኮይና ከምዚ ኢልና ንዛረበሉ ዘለና ንምንታይ ናብ ኣስመራ ኣብ ማእከል ኮፍ ኢልና ደይንዛረበሉ ክመፅእ ማለት እዩ ብድሕሪኡ ኣነ ከዓ ሊትራሊ እውን እዛ ሕቶ እዚኣ ኣብ ቅድሚት ዝርግሓ ንምንታይ ኢና ክሳብ ሕጂ ዘላ መልሲ ገሊኡ መን ከሊእካ ዝብል ዓይነት እዩ ገሊኡ ከዓ ኣጆኻ ንሰርሓሉ ኣለና ድብል ገሊኡ ከዓ እስኪ ክንሪኦ ኢና ዝብል እዩ ድሓን ክንሪኦ ኢና ኣነ ከዓ ከም ሰበይ ንሪኦ ኢና ሓራይ ነታ ቀፅላ ትመፅእ ሕቶ ይመሊስካለ ኣለካ ስለዚ ኣይልዕላኒ
إذا تبلو زلها زي بروجكت زي نخكايد نخسخاع بزيكاتي كم والكسبات كم تقبلو زلها مس بيجيلها ناتكا كابتي أب منكس زلوا أكلات كابتم لعلوت دقفتي كون خل وي كابتم لعلوت نبتي لعلة تفحز زلوا كون خلو سابز تحته أفلوت أرخي بدو دقف رخي بدو فاينانس كون خل مورال كون خل بعقم سب كون خل انتهي تروح بوانا جران له اوه ابزا سو فار سو جود اني دبሃል انا خاطر اتكري ون مشتو اباتهم يبتم بحلف اتم بعلي ናይ መንግስቲ ሰራሕተኛታት ዝኾኑ ገሊኦም ስኳ ደገፍቲ ናይ ብሓቂ ካድረታት ናቶም ገለ ግን ኦፊሻል ኣይኮነን ናይ ገሊኦም ግን እቶም ኦፊሻል ወከልቲ ግን ኣብ ወፃእ ዘለዉ ሰብቲ ኣብ ኤምባሲታት እዮም ዘለዉ ማለት እዩ ኩሎም ኩለካ ኣይደፍርን ኣብ ሰዓት ዘገና እዩ ዘሎ እቶም ድፈልጡ እቶም ንረኽቦም ውሕዳት እዮም ብመንፅር ኣብ ዓለም ዘለዉ ማለት እየ ግን ኣብሶሉትሊ ካብቲ ተፀበኽዎ ንላዕሊ ንትባዕ ገሊኦም ሲ እምበኣር ነዚኦም ካ ከምዚ ጌርና ክንረኽቦም ኢና ኢልካ ትፅበዮም ባዕልካ ኖ ከምዚ ምክንያቱ ኣካል ናይዚ እሳቶም ሲ እዚ ከዓ ፅቡቅ ይኽብልዎ ተደኪኢሎም ሲ ከምዚ በይንና ንህውት ኣለና ክጥዕሚ የብልና እጂ እምበኣር ነዚኦም ክንረኽቦም እንዳበልኩ እንዳተፀበኽ ከለኹ ባዕሎም ተቐዳዲሞም መፂኦም ዝረኽቡኒ ኣለዉ ገሊኦም ካ ባዕሎም ባዕልና ዝተክንገብሮ ከለና ፅቡቅ ኣብሶሉትሊ ኣነ እውን ምስቶም ላቶም ታ በበወረቢ ካትሎም ማለት እዩ እስከ ምስቶም ትምልከቶም ኣካላት ከዓ እስኪ ክንዘራረብ ኢና ብጣዕሚ ዝሕጉስ ይቐፅልዎ ኣነ ኣለኹ ተስፋይ ኣብ ኮሚታት ከዓ ኣሎ ድሓን ረጎደ እዚኣታ ትራዲሽናል ናይ ሻዕብያ ዲና ክንብላ ናይ ህግደፍ ዲና ክንብላ ናይ ኤርትራ ዲና ክንብላ ከማ ካላታ ግን ሪመምበር እታ ኣባጋግሳና መኮርመይ ደይብሉ መሳፍሒ ክትምነ ኣይክእልኒ ግን መጀመርያ መኮርመይ ቦታ እንቋዕ ከምዚታት ተረኸበ ብድሕሪኡ ኢኻ ካልእ ተኽእሎታት ኣሎ ግን ሓንቲ ነገር ክብለካ ደሊ ካብቲ መወዳእታ ማለት እዩ ከምዚ ኢልካ በብቁሩብ ምስኦም ክትሰርሕ ትጅምር ትቀራረብ ትጅምር ገለ ትጅምር ገለ ድሕሪ 2-3 ምስ እንታይ ይኸውን መስለካ እቲ መጀመርያ ኦኬ እዚ ደጋፋይ እዩ እዚ ተቃዋማይ እዩ ፀኒሑ ኦኬ ብሓንሳእ መፂና ኣለና ኢልካ ግን ብዓይኒ ደጋፋይን ተቃዋማይን ክትሪኦም ፀንሕ ድሕሪ ቁሩብ ሕውስውስ ብለካ ጅምር ወይ ለምን መኒ ተቃዋማይ መኒ ደጋፋይ ዋላ ሓንቲ ፍልል የብሉን ኩሉ ንኤርትራ ፅቡቅ ድሓስብ እዩ ካልእ ኣርእስቲ ዳ ከይትወካ እምበር ገሊኡ እቲ ክቃወሚ ወይ ተቃዋማይ ኢልካ ዝፅበኻ ልዕሊ እቲ ደጋፋይ ክድግፍ ፀንሕ እቲ ደጋፋይ ዝበልካ ኢኻ ልዕሊ ተቃዋማይ ክቃወም ፀንሕ ሕውስውስ እዩ እንቋዕ ከምኡ ኮነ ምክንያቱ ዳት ፕሩቭስ ማይ ፖይንት ኦኬ ስለዚ ካልእ ተወሳኺ ሕቶ የብለይን ሓንቲ ሕቶ ጥራሕ ሃላትኒ ወይ ከዓ ኣለብዋ እያ እዚ ትብሎ ዘለካ ፕሮጀክት ተበጊስኩምሉ ዘለኹም ፕሮጀክት ብወገንቶም ምስ መንግስቲ ዘለውን ዝትግፉ ዘለውን ንብሎም ንገልፆም ኣካላት መፂኦም ሓሳቦም ከካፍሉ ምክንያቱ ንስኻ ወይ ምሳኻ ዘለዎ ብፆትካ ዘበገስዎ ሓሳባት ንሶም ከ እንታይ ይመስሎም እንታይ ኣምኑ ብዛዕባ እዚ ዝለዓለ ዘሎ ነጥቢ እንታይ ተስፋ ኣለዎም እንታይ ራእ ኣለዎም ካብቲ መንግስቲ ኸ እንታይ ተስፋ ረኽቡ ኣለዉ ዝብል ዛዕባታት ክነልዕል ኣነ ሕቶታት ካሓቶም ፈቃደኛታት እንድሕር ኮይኖም ክትውከሰለይ ክላብወካ ኣብሶሉትሊ ኣነ ሓደ ካብቲ እንታይ ንምግባር እዩ ዝኽእሉ what's the plan at the end of the day ንምቅርራብ እዩ ሓጂ ሓደ ሓብቲ ኣብ ካልኦት ሚድያታት ኣብ ሰቲት ዶ ኣብ ኣለና ዋልታ ሃገር ዶ ናይ ሶሎ ሚድያ ዶ ገለ ዶ ወነ ኦልሬዲ ሓደ ሰባት ርኢኻ እንትኸውን ትኽእል ኢኻ ግን ብዕሊ ከዓ ካብኣቶም ከዓ እስከ ናብ ሬድዮ ረና ካብ ፕሮግራም ናይ ሻኬትኩም ከም ዝበሉ ምክንያቱ ብዛዕባኡ ሲ ሱንድ ሕቶታት ኣለዎ ክንብል ክንክእል ኣለና ልሓን ፀገም ዘለዎ ኮይኑ ይስማዓንን ኣብ ክንዲ ከምዚ ክግበር እዩ ግን ከምዚ ከዓ ጌርና ኢሎም ክመፁ እውን ፅባቅ ስለ ዘለዎ ኣነ ፀገም ዘለዎ ኮይኑ ይስማዓኒ ሶሪ ካብኡ ንላዕሊ እውን ብኣካል ንህለካ እንዶ ኣብ ዓዲ ኮይኑ ድዩ ዋላ ወፃኢ ኮይኑ ድዩ ብኣካል ሓንሳብ ንሃለና ኢሉ ተኣከበ ኣካል ክትረአ ከለካ ከም ጋዜጠኛ መጠን ከይዱ ከምዚ ክሕተድ ዝስከፍ ኣካል ክህሉ የብሉን እሱ ተስፋና እዩ ኤረና ከዓ ንኩሉ እቲ ኤርትራዊ ዝበሃል ብዛዕባ ኤርትራ ዝግደስ ንኤርትራ ተወኪሉ ዝዛረብን ንጥፈታት ዘካይድን ክተቕርቦ ቃለመጠይቅ ክትገብረሉ ሓሳባቱ ከካፍል ዕድል ክትህቦ ስለ ዝተተኽለት ንሕና ኤኒታይም ኣብ ዝኾነ ግዜ ኣብ ዝኾነ መዓልቲ ድልዋት ኢና እዛ ሕቶ እዚኣ ከዓኒ
وإذا لبوا زي أخذ حلف اللي يلا نعود سمعنا لها absolutely كاله جزء بتماثلي تحسطاتن بتماثلي حطتاتن كن الراخب تصفى قبر أنا ودي الله يا أنا ليش شحوي كبرتها باللي يا أنا اللي نعخان راديو رنا سلام عليكم نعفا thank you This week,